عدة تجريس من كدربي من دربي زلوا نزم كانت كوجلا من دربي ينزلها أتهم شفيرات بفتصم كاب تجري أينو تصنيلو تم شفيرات عمي سمية السودان زسدوا زلوا اتحفت تجري لا في السودان ناتو حق حز خرزلوا تأمت كل حفتي ناب إريتران ناب تجري نيز خرزلوا عدة تجري سرق فودا وقت كونا الله وحزي برات حزو يتزقف ولا تمن أسيسب جزء ولا يموت كاو السودان كيدو زموت أو جزء يموت ولا دا فيت لفيت نارئت فيت لفيت نارئت ناب السودان بدولار اقروم لا بأيز خد زلو زبلو بنزو تقرأي كفلت الله تقرأي كم تقرأي حمي سمو ويمزلو سلام تملكت جالس أبلاس بودكاست لما عندي مسوي زرو كيري إبراهيم أبواناوي ها كل تقرأي صانحة من قبلنا حبيبنا زلو نقول على حمس وزرو كيري أكل تقرأي زلو وأنا وبنتات خلت تقرأي زلو تو تقرأي زلو بنتات ياو تزنبرة ياو حزب تقرأي أبقوسي زلو أبقوسي نير حزونت قوسي نابزل على درجة زوج حلو خونتاتي زلو بفلاي دما عدلاتون زرائيلو ياو بتعمي زخف أنا قراتون زرائيلو كل التجعف له مالتيو هذه تم عدلات مالت حزب تقرأي حزي ياو مدنا قارني يرنديو هذا كل حزبي قلت زخانة حبري تحيزو تقمدي زقودو بدن بيفليو فيت لفيت الناتقافت فيت لفيت الناتقالسة أم خاد كفتت نيري توسنا خبابي توسنا سبي قالس دغنا نسو يقحمو دغنا توسنا يقالس دغنا يقحمو كم اول بلا اكايدا ينيرو ولا تزب تقراي كم جمريو ناتقالس انت مصا مالتي حزتن عدل زبلك له كنتايو تጫፍ ጨካነኦም ላውጽ ኸይድ ሕሲ ክንደይ ናይ ጨካናት ከም ዝኾኑ ሕዝስ ብትንሕና ንገልጾ ልዕልን ትንሕና ንገልጾ ሕዚ تزرق زلت نحن ناقلصنا يزنبرناس بسرو لزب زبل እዩ ሕዚ ግን ምስቲ ኣዋጅሎም ናይ ጨካና ኣዋጅሎም ናይ ጨካና ሕግ ኢሎም ወጽኦም ወዘለው ነቲ ሕግ መሰረት ገይሮም ድማ ነቲ ህዝቢ ከመይ ገይሮም ከም ዝዕፍንዎ ዘለው ኩሉ እናርአየ መስከደ ጠቅላላ እቲ ህዝቢ ናብ ምንታይ ወጽሕሎ ናብ ፊት ለፊት ምግፋጥ በጽሕሎ ማለት እዩ አደ ትግራይስ እምኒ ክድርቢ እንኳን ዶ እምኒ ክድርብስ عند حقوقنا يتودبس أدى تجرينا أنا نقولنا دكانو استي تجرينا أنا نقولنا هذا تأمن الدرويتو أدى تجري أما قال الدروين أزلوا أمن تجري درجة كلنا دكانو استي وتجري الدروي أمن دجرت أمني مرأي أيو مالتيو مرأي أيو مخنياتهم أمن دربي هذا لا مكينات راح يكونن أمن دربي هذا ودان مترافت راح يكونن أمن دربي تزلا أدى تجري ويد ما ولد تجري ويد ما من أسي تجري كل حزب تجري أمن دربي وزلوا ولادون مترافن مكينة راحن أيقونن إمن دربي زلوا نزم ጨካናት كجلا إمن دربي ينزلوا ጨካናት يخوم نزبل ملقتوني ينزح لفازلوا قدم كلن لعل كلن صلاتين السخوم يخوم زبل ملقتي ينحلفن زلوا دحر حزب تجري دجنكم كخونا يخلن زبل ملقتي ينحلفن زلوا إزوي عوي تسفايو مخنياتهم ياو أوز قرباون حساب بروباغندا يتغيرن حزب تجريس لعلو دو زري يقولون حزب تجري هلونا زرقاقصس أو هلونا تودبيو زبلت حساسوا ولا حزبوني دقملو مالتي حزب تجري زرقاقص حدا نجار انتهلو نايزيهم هلونا نايزم أكلات نايزم جلتات زياتهم نايزم ጨካናት زياتهم هلونا مكاره حزبي كم زنوح حزب تجري تردي ولا حسي نايزيهم عدم بزنوح قصري نايزيهم هلونا بز نوح قصري ناي حزب تجري ناي هلونا حدا كان سقاتن كم زقصل تردي ولا حزب تجري ازي عوي عوتيو سلازي كل التناجر مالتي تحدا قدامين قلفن صلايو من كم زخنه حزب تجري كردا
جيزي بزهاونا قصري تعقستي بستجبر قصري اتهزبي تطوي لك حسبا بعلك والسنن ناي مقبار عبي عدل فتير الله كلا يكع نحنا أينا فطرتها نحنا انتهلينا أنا أخذت لي زبلت حساسبة تحرحزي كم استقبر أي زري تعوي نجر لما زيه تعوي نجر مخنياتهم كقالة سميو مالتي في تلفي تخقافة أمي كم تنريو زلنا مالتي عدا حق حمسون سو حساس ون كم يجيرو تهزب خمس وصون كله كم زوج أورين كله خم إلى خخ التاليف الحزب حيل يلن حزب يتحيل مالتي درون يكونه تانك يكونه أير يكونه جت يكونه لعلو كله حيل حزبيه حيل حزب معبل حزب تطلعيله دما كصرار جوز خيل معبل حزبيه طرنا تيكونه بحيل يكونه سلزي أزي تناي معبل حزب ناي مقصص على قداي نايتي بوليتيكا إليت نايت مهور إليت أو دقة زلو وشت زلو أكل ناي كل تقروي كخونا اللو مالتيو ناي بوليتيكا بارتتات كخونا اللو ناي مرحت حيمانوت ناي عبيت عدي كله ناي مقصص على صراحتي دحر حزي أدى ولا دا فيت لفيت النار ايت فيت نار ايت ناو سودان بدولار كتشوت يتفقد بفصم يتفقد وين عاي قتلون يا ختبل وين عاي وصدن يا ختبل دحر حزده مخنياتهم تحق مفلات يتدلل تهدى بدولار يزشوت زلو او سودان يزشوت زلو سلازي ازي قليل يكونان مالتي سلازي تهزب تግራይ معبل ህዝብ ትግራይ እንድሕር ተላዒሉ ጦርነት የለም ካልም የለም ላንዴና ለመጨረሻ ንሳቶም ዝጠፍሉ ይዝኸውን ዘሎ ማለት ስላበይ ይጠፉ حبرنا نريو مالتي حزساتهم تايم زحاسو زلو تناي مجمريا تلموم سلا زخشفه خشفه يوردي تطورنات ياو مستمرات امهنات غيرهم حسيبهم نيرهم دحريون كرمتون حسيبهم نيرهم مستصوم دم استخالق خالق ابيلهم مجمريا بمحاره عفار تتقراي كل الناس فوق قدو حسيبهم نيرهم مالتي يكون لهم እንደገና ቤኒሻንጉል أمحران أورومون حويسهم እንደገና بتخالق حصير منقدون حسيبهم نيرهم كل زيد نخشف خيدو بمن تاي كشفو بتي ጫፍ ጨካነው عمقتن صفحاتن زلو ጨካነው بعلم ስለለጋለጹ መቸም ሓደ ጊዜ ዕድላት አለው እዩ እቲ አዋጅ ሎም ዘውጽዎ ንባዕሎም መጋለጽ ዳዩ እምበር ናተግበርዎ ዝመጽ እዩ ትምዕፋን ነይሩ እዩ ካብ ናታቶም ሓሳብ ፍልይ ዝበለ ናተዓፈነ ነይሩ እዩ تعفيني إسر يدبدب يقطقات سقع مጨረሻ يموت يسادد ينيركم كدنني يكبر كواردي يكبر كصلم يكبر تግራዋይነት ክጽልእ ኣብ ትግራይ በመፍጣር ክጽልእ መገዛ ዓዱ መገዛ ህዝቡ ክጽልእ ናተገበረኮ ይመጽዩ እዚ ብምንታይ መልክዕ ጽሒፋውን ጽሞ ማለት እዩ ካልኣይ እንደገና كلن قطعات كله بزخونه تكون بحج انتلك طمام تخون دحر قول حاص انتلك استقص على مالتي اطمام تخن دحر بالاشري زربا مقدفيه محساب مقدفيه مقلاس مقدفيه ازرار بخ اطمام تخون كم قال انتلا استقص على ازي قرشي بزي مغنيات غيرهم كافت حزب تግራይ كله قصع مالتي كله يقصع ስለዚህ تقرشون نمزمزون يرم يم قدم حزي كافتي تفنقلون كي ترفه نامزمزو وزنورو يوم تقرش مالتي كافتا صوما تحدر دون كي ترفه نامزمزو ونورو يوم حصاص ريخي اخي تفنقل يزلو كاوون كي ترفه قرشنا وصدو زنورو يوم ن تفنقل زمص رديئتون تايناغرو وخم زنورو منم حدش ነገር የለን እቲ محفاسون እቲ ግፋውን ኣብ ገጠር ወሰንቱ ምንም ዘይብሉ ናተገፈፈን ይርኢት መንእሰይ ተገፊፉ ሰልጢኑ ስታንድ ባይ ዝኾነለ እዩ እቲ ግፋውን ገብርዎ ነይሮም እዮም ግንከ ተጋለጹ ክብል እቲ ጭካነኦም እውን በዓለም ደረጃ እውን ንኽፍለጥ ተጋለጹ ክብል ግን ኣዋጅ መልክዕ ኣቢሎም ኣውፅኦምዎ ጠቂሙና ማለት እዩ ስለዚ ኣሜሪካ ወሲና ማለት ያው ተን ካልኦት እውን ድሕሪ ኣየን ዝስዕባ
ስለዚህ ተወጊዙ ማለት እዩ ስለዚህ ብሕጭ እንተልኩም ዝኾነ ነገር ከም ዝመጾም ፈሊጦም ኣለዉ ማለት እዩ እቲ TDF እውን ኩሉ TDF ሕዝታ ይብተን ይኮ ዘሎ ምክንያቱም ዕላማኡ ይርድኦ ኣሎ ንስለ ዓፈኖኦም ይወጽሕ ኣሎ ስለ ይርድኦ ኣሎ ስለዚህ እቲ TDF እውን ይብተን እዩ ዘሎ ናብ ዘዋጽኡ እዩ ዝመጽእ ዘሎ ስለዚህ እቲ ዕድል ንህዝቢ ትግራይ እናበረቐሉ ንሳቶም ድማ እናጸልመቶሎም ይዝኸድ ዘሎ ማለት እዩ ሳቶም ድማ ናጸልመቶም ይዝኸድ ዘሎ ምክንያቱም ድሕር ጦርነት ዘይለ ክነብሩ ይኽእሉን እያ መንበሪኦም ጦርነት እዩ ታ ጦርነት ድማ ታበራ ትዕጸላ ስለዚህ ታይ ይጥቀመሉ ግን ይመስለኪ ያው ሰላም ተተባሂሉ ክንሕተት ኢና ዝብል ስግኣት ስለ ዘለዎም ተሓታትነት ስለ ዘሎ ዋላ ሰላም ተገበርና ላብ ንግግር ላብ ድርድር ዋላ ንእተ ተተባሃለውን ታተሓታትነት ክትመጾም እያ ከሓደና እዩ ክብሉ እዮም ታዘላቶም መማረጽ ታ ጦርነት እውን ከም ታዘለክ ዘለኹ ብኹላ ዕጽውጽ ኢላቶም ማለት እዩ ስለዚህ ታኻል ፈሽላላ ማለት እዩ ዛቅዶም እዚኣ ስለዚህ ተኻልእ ታያም ዝሓስቡ ዘለዉ ሕዚ እቲ መንእሰይ ትግራይ ላብ ሱዳን ዝሰድዎ ዘለዉ እቲ ሃፍቲ ትግራይ ላብ ሱዳን ናተጓሕጓሕ ዝኸድ ዘሎ ትእምት ኩሉ ሃፍቲ ናብ ኤርትራን ናብ ትግራይን ዝኸድ ዘሎ እቲ ወርቂ ትኻልእ እቲ ኩሉ ሃፍቲ የጓዕዝዎ እዮም ዘለዉ ሕዚ ትዝወጽእ ዘሎ ሓበሬታ ኩሉ ተተነጊርካዮስ ብጣዕሚ እዩ ዝገርም ማለት እዩ ብጣዕሚ ኢኻ ተሓዝን ተጋሩ ድዮም ምንታዮም ነይሮም ለባዕለይ ውንስ ምስ መን እየ ነይረ ክብል ይገብረኒ ቶም ዝፈልጦም ሰባት ድዮም ተቐይሮም ድዮም ታዮም ኣነ ድየ ዘይምፍላጠይ ኢኻ ትብል ማለት እዩ ሕዚ እቲ ናይ ድወት ሲኹን ናይ ካልእ ሲኹን ላው እዮም ዝወስድዎ ዘለዉ ዋላ መንበሪኦም እውን ዝገርመክ ብሕጭ ኩሉ እዮም ትንዝሉ ዘለዎም ላፍቲ ናይ ኤርትራ ዘጸጋግዕ ቦታ እዮም ዝኸድ ዘለዉ ማለት እዩ መንበሪኦም ላ ስለዚ እግሮም ላበ እዩ ዝኸድ ዘሎ ዝብል እውን ህዝቢ ትግራይ ክፈልጦ ኣለዎ ምክንያቱም ከምኡ ዝገብሩ ዘለዉ ንምንታይ መስለኪ ህዝቢ ትግራይ ደጀን ክኾኖም ኣይኽእልን ሕዝስ ብጦርነት ተሸኒፎም ወይ ብኻልእ ተሸኒፎምስ ለተንቤን ክኸዶ ይኽእሉን ተንቤል ክሓቕፎም ኣይኽእልን ዓድዋ ክሓቕፎም ኣይኽእልን ሰሜን ምዕራብ ሸራሮ ክሓቕፎም ኣይኽእልን ዓድግራት ክሕቆፎ ይኽእሉ ላማጣ ማይጨው ክሕቆፎ ይኽእሉ መቐለ እውን ክሕቆፎ ይኽእሉን ስለዚ ካብ ማሕበራዊ መሰረቶም ጥቕላላ ህዝቢ ትግራይ ተፊእዎም እዩ ተነቒሎም እዮም ማለት እዩ ዘለዎም መማረጺ እቲ መንእሰይ ሒዞም ተነኣሰ ናመብጽባጽ ስራሕቲ ክሰርሑ ወይ ድማ ተመሊሶም መርኩስ ሒዞም እንደገና ክገዝኡ እቅድ እዮም ሒዞም ዘለዉ ማለት እዩ ብድሕሪኡ እንታይ ይገብሩ ይመስለክ ባይታ ክንጽፉ እንደገና ህዝቢ ትግራይ ናይ ምክፍፋል ስራሕቲ እዮም ስራሕ ዘለዉ ብኸባቢ ክኸፋፍልዎ ምክንያቱም ተረጋጊዑ ከይነብር እያ ተረጋጊዑ ክነብር እንድሕር ኮይኑ ንዕኦም ምችው ኣይኮነን ተፋቂሩ ሓድነቱ ጠንኪሩ ክነብር ተኮይኑ ንዕኦም ምችው ኣይኮነን ስለዚ ህዝቢ ትግራይ እውን እርሰ በርሱ ክጠራጠር ኣብ መንጎኡ ለሎ ርክብ ኣብ ምጥርጣር ዝተመስረተ ርክብ ከሊ ህዝቢ ዓድዋ ህዝቢ ሽረ ህዝቢ ኣክሱም ኣብ ምብራቕ ዘሎ ህዝቢ ኣብ ዓድግራት ዘሎ ህዝቢ ውቕሮ ዘሎ ህዝቢ ኣብ መቐለ እንደርታ ዘሎ ህዝቢ ኣብ ራያ ዘሎ ህዝቢ ክጠራጠር ሓድነት ከይፈጥር ማለት እዩ ሓደ ከይኸውን ላብኡ ክኸዱ ከለዉ ንክልቲኦም ብዝፈላለ ሓበሬታ እዮም ዝህብዎ ለቲ ህዝቢ ዓድዋ እቲ ህዝቢ ሽረ እቲ ዞባ ማእኸል ዘሎ ሰሜን ምዕራብ ዘሎ ህዝቢ ማለት እዩ ብጣዕሚ ዝሕዝን ማለት እዩ ናፍቲ ካልእ ክኸዱ ከለዉ እውን ነቲ ካልእ ሓደ ብዘየግብር ማለት እዩ ህዝቢ እስከም ህዝቢ ሓደ ተጋሩ እንተልና ዝተጋሩ ኢና ኣብ ምንታይ ከም ዝተወለድክ ብዘየገድስ ትግራዋይቲ ኢኺ ንኩሉ መእሰሪት ንኩላትና መእሰሪት ትግራዋይነት እዩ ነይሩ ትናይ ትግራዋይነት ጽንዓት ትናይ ትግራዋይነት ሓድነት ካብ መሰረት እዮም ዘፍርስዎ ዘለዉ ማለት እዩ እቲ ካልእ ገፋፍን ተገፋፍን ሕዚ ትገፋፍ መን ድዩ ትግራዋይ ኮይ ትገፋፊ ተገፋፈ ከመን እዩ ትግራዋይ እዩ ትግፍዕ ዘውፅሕ ዘሎ ከመን እዩ ትግራዋይ እዩ ትግፍዕ ዝወፅሖ ዘሎ ከመን እዩ ትግራዋይ እዩ እቲ መንእሰይ ለመንእሰይ ኩሉ ትንዝብል ዘሎ ትግራዋይ ኮይ እዚ ጽባሕ ንግሆ እንታይ ይፈጥር ኣብ ህዝቢ ዘሎ ምትእምማን ቀውሲ እዩ ዝፈጥር እዚ ኣውዚ መሰረት ገይሩ እቲ ህዝቢ ድሕር ብደንቢ ሓበሬታን ተወፂሕዎ ግን ክቃለሶ ይኽእል እዩ ስለዚ ዝተረጋግዐ ህዝቢ ብድሕሪኦም ለስ ዝተረጋግዐ ህዝቢ ከይህሊ ተረጋግዐ ሓድነቱ ዘጠናኸረ ብትግራዋይነቱ ሓደ ዝኾነ ህዝቢ ከይህሊ እውን
እዮም ባይታ ዘንጽፍ ዘለዉ ማለት እዩ ኣብቲ ምቹ ኩነታት ይፈጥሩሎም ምስ ወፁ ዝነገር እዚ ምንታን ክጥቀመሉ ማለት እዩ ተሃፍትን ተኻልእን ከምቲ ዝብለክ ዘለኹ ማለት እዩ እቲ ምሁር እውን ትርእዮ ኣለኺ ኣብ ማትሪክ ፈተና ኮ እዩ ዝኩሉ ዓመት ዝተፈተነ ትውልዲ እቲ ትውልዲ ሃይ ስኩል ዘሎ ሕዚ እኮ ጽባሕ ንጎ ታይዲ ዓዲ ዝመርሕ እኮ ጽባሕ ንጎ እቲ ናይ ትምህርቲ ጽሬት ካልእ ግደፍዮ ሞ ጽሬት ግደፍዮ ግን ዝኩሉ ትውልዲ ጽባሕ ንጎ ዓዲ ዝርከብ እዩ ነቲ ጽባሕ ንጎ ዓዲ ዝርከብ ትውልዲ እውን የምክንዎ እዮም ዘለዉ እዚ ቀሊል ኣይኮነን ጽባሕ ንጎ ማለት እዩ ቀሊል ኣይኮነን ሓረስታይ እንደገና ምህርቲ ኣብ ዓመት ሓደ ግዜ እኮ እዩ ዝረኽባታ ምህርቲ እቲ ጫፍ ጭካኖኦም ትዕምቀቱ ክገልጽ ስለዝደለኹ እዩ ተሓረስታይ እንደገና ሕዚ ምህርቲ ኣብ ዓመት ሓደ ግዜ ዝረኽባ ምህርቲ ኣብቲ ሕዚ ዝሓርሰላ መሬቱ ዘላ ሳልሰላ ዘዘርአላ ኣባዮም ዝሕምስዎ ዘለዉ ነቲ ሓረስታይ እውን ማለት እዩ ኣብ ድኽነት ክነብር ታንእሽተን እኳ ታ መዓልታዊ ኣብ መዓልቲ ሓደ ግዜ ዝበልዐላ እኳ ከይረክብ ንሳውን ሓሚሶምዎ ማለት እዩ ትግራይ ከም ትግራይ እኮ እዮም ሓሚሶምዎ ዘለዉ ሕዚ ረአየና ዘሎ ፍተን ዕብዕቢ ዝበላ ከተማ ኩሉ እዩ ግን ትግራይ ከም ትግራይ ሓሚሶምዎ እዮም ዘለዉ ስለዚ እዚ ኩሉ ሕማሶን እዚ ኩሉ ጭካኖኦም ግን ጫፍ ጭካኖኦም ኩሉ ክሪኦ ክፈልጦ ክኹንኖ ባዕሎም ንባዕሎም ኣጋሊጾም ኣለዉ ማለት እዩ ሕዚ ስገኦም ተግሒጹ በይኖም ዓጽሙ እዮም ተሪፎም ዘለዉ ማለት እዩ ሕዚ ሰብ ያው ትቀዲሙ ኣብቲ መንፈስና ሒዝናዮ ዝነበርና ንንዶ ዓበይቲ በቃ ሓያላት በቃ ዝመንፈስ እዚ እዩ ክንቅይሮ ዘይከኣልና እምበር ዝሕዚ ዘሎ ሓይሊ ምንም ዝገብር ሓይሊ ኣይኮነን ምክንያቱም ህዝቢ መሰረት እንድሕር ዘይብሉስ ዝኾነ ይኹንስ ናይ ህዝቢ መሰረት እንድሕር ዘይብሉ ናይ ህዝቢ ቅቡልነት እንድሕር ዘይብሉ ፖለቲካዊ ቅቡልነቱን ተሲኢኑ ሕጋዊ ቅቡልነቱን ተሲኢኑስ ምንም ኣይኮነን ምንም ክገብር ኣይኽእልን ዞም ኣካላት እዚኣቶም ሕዚ ከምኡ እዮም ተመልሓሶም ጥራሕ እያ ዘላ ኣብቲ ህዝቢ ዝነበረ ድማ እቲ ማይንድ ሴት ኣፕ ና ክቕየር ኣይከኣለን ንሱ እዩ ክቕየር ዘይከኣለ እምበር ሕዚ ምንም ክገብሮ ይኽእሉን ማለት እዩ ግን ያው ንብፅብፅ ግን እቲ ህዝቢ ትግራይ ንምሕማስ ግን ሓደ ሰብ እውን ይኣክል እዩ ንምሕማስ ሰላም ንምምጻእ ብዙሕ እዩ እዚ ዕግርግር ንምፍጣር ኣብ ዕግርግር ክነብር ዝገብሩ ዘለዉ ግን ውሕዳት ኣካላት ምዃኑ ሕዚ ትካድሮኦም እውን የብሎምን ስለዚ ቶም ዘለዉ ኣካላት ቶም ብዓንተኦም ንሳቶም እዮም ነይሮም ሕዚ ግን ግልጽ ኮይኑ ኣሎ ማለት እዩ ስለዚ እቲ ህዝቢ ትግራይ እንተተጠቒምናሉ ሕዚ እውን ዕድል ኣሎ ተዘይተጠቒምናሉ ግን ጦርነት ኣይተርፍን እኮ እዚ ዕድል እዚኣ ግን ናይ ተጋሩ ዕድል እያ ሕዚ ኩሉ ትግራዋይ ኣፈላላይ ክህልወና ይኽእል እዩ ናይ ኣተሓሳስባ ናይ ኣመለኻኽቲ ኣፈላላይ ክህልወና ይኽእል እዩ ህዝቢ ትግራይ በበይኑ ወሰዶ በዚ ደን ወሰዶ በዚ እዩ ዝሕሽ ኣይናተይስ በዚ ኣያ ዝብል ዘለኹ ዝብል ዝተፈላለየ ኣመለኻኽታ ኣረኣእያ ክህልወና ይኽእል እዩ ሓደ ዝገብረና ግን ህልውና ህዝቢ ትግራይ ኣብ ሓደጋ እዩ ወዲቑ ዘሎ ህልውና ህዝቢ ትግራይ ከመይ ጌርና ውሕስ ንገብሮ ዝብል ግን ኩሉ ትግራዋይ ሓደ ክኸውን ኣለዎ ብጠራራ ፀሓይ መንእሰይ ካብ ድሕቕፍኡ መንጢሎም እናወሰዱ ልዕሊ እዚ ጭካን ኣሎ መንጢሎም እናወሰዱ ኣደና በኸየት ኣደ እምኒ ደርብያ ውይ እናበለት ደቀይ መልሱለይ ኣድሕኑለይ ደቀይ እያ ትብል ዘላ ስለዚ ህዝቢ ተጋሩ ከም ተጋሩ ኮይና እዙይ እንተዘይሕዚኑና ነዙይ እንድሕር ዘይተቃሊስና ተጋሩ ኣይኮናን ትግራዋይስ ኣነ ትግራዋይ ኩሉ ይክእልን ምክንያቱም ዋላ ንዕኦም ዝድግፍለ እየ ዝብለክ ዘለኹ ዋላ ንዕኦም ዝድግፍለ እዚስ ክኹኑን ኣለዎ ዋላት ንዕኦም እናደገፈ ንዕኦም እናሰራሰረ ዝውዕል ኣካል እውን ኣደ ትግራይ እናበኸየትስ ኣደ ትግራይ እናበኸየት ደምና ነበዐት እሞ ድማ እቲ ናይ ዝሓለፈ ቁስላ ገና ከይሓወየ ኣብ ልዕሊ ቁስሊ እናተወሰኸ ትግራዋይ ሱቕ ዝብል ትግራዋይ እንተሃልዩ ኣነ እንድዒ ፅባሕ ንግሆ ንባዕሉ እውን ትግራዋይ ድየ ኢሉ ክናሳሕ ይኽእል እዩ ኢለ እየ ዝሓስብና እቲ ሕዚ ዘሎ ትግራይ ኩነታት ዕድል እውን ኣለዎ ስግኣት እውን ኣለዎ ማለት እዩ ትዝዓበየ ግን ዕድል እዩ ክንጥቀመሉ ኣለና ኩሉ እዚ ክፍኣቶም እዚ ሕዚ እውን ብቐጻልነት እናጋላጽናዮ ክንከደለና መን ምዃኑ ዝተደናገረ ሰብ እውን ትክክለኛ ተሓሳስባ ሕዝ ትዝተጠራጠረ እውን ጥርጣርኡ ከወግድ ኣሰላለፈኡ ዘዛነፈውን ትክክለኛ ኣሰላለፋ ክሕዝ ሕዚ እውን ኩሉ ኣካል በብ ዘለዎ እናጋለጸ ተሓቅ እናውፅአ እናተቃለሰ እንተኸይዱ እቲ ዕድል ሕዝኒ
ንህዝቢ ትግራይ እናበረቀሉ ንፀሓዩ እናበረቀሉ ዝኸደሉ ብርሃኑ እናበረሃሉ ዝኸደሉ እምበር ናጸልማተ ዝኸድ እናቶም ዕድል ግን ናጸልማተ ዝኸደሉ ዕድል ሕዚ እዩ ማለት እዩ ጉጅለ ህወሓት ንውዕል ፕሪቶርያን ሕግን ብምጥሓስ መናእሰይ ትግራይ ንኩናት ይገፍፍ ኣሎ ነዚ ተግባር ደው ንምባል እንታይ ክግበር ኣለዎ ካብ መን ከ እንታይ ይፅበል ትፅቢት ይግበር ሕዚ ቅድሚ ኩሉን ልዕሊ ኩሉን ግፋ ደው ክብል ኣለዎ ዝተገፈፈውን ትዝተገፈፈውን ቀሊል ኣይኮነን ቁፅሩ ብዙሕ እዩ أقدموا وشت أزقفوا ومن أسيون لا سودان زتشاتون حزت قفات أطو زيبال راح تيكونس بحيل زوسدوا وقفيفهم زوسدوا ونخملس كله بزلو أكل خق على سلوه اتخال أي عندنا نبرة تقرأ زوسد زلو حافت تقرأ كله سلازي كله أنا خدك سيولنا يول زبل تايسمي تقرأ واي خدك سيولنا بزح الساعات كدك اسيولون حد زغوروا زلو حد زخد زلو حفتي كله تقراو يخق على سلو انا حدا ناي تأمتس مخاين اندالو اتن ناي تأمت مخاينس كوسدو ونداليوم نا بإريترا اتوم شفيرات بفصم كاب تقراي اينو صنيلو تم شفيرات عمي صميو عوي ايزي تقار يوميا حفتهم يخدلو نخدا أو أبصحنكم خموصو مالتي كلهم يلخق على سلوا كله مخنياتهم تمالي نمسواتون ولا يموت له كله تقاليس يوزل له ولا يموتنا ولا مالت ابزح اللي يحلس ولا يموت يلو بتقراوينته كله تقاليس حزون صباح نغوت حزب تقراي دخا خوين خنبر اموتن زترفا مالتي تزترفا كوي مسارة لمعات እንዳለ كله فريسيو ناي تمرت تكالات سيخون نايت عنا سيخون منقد سيخون ماي سيخون كله تمسرت المعات فريسون دحري تملسنا هنا حزو انت نبب كبابي ان زترفان تا امز غور زلو تناي ጫፍ ጭካኖ ይወስድዎ እዮም ዘለዉ ስለዚ ህዝብ ትግራይ ሓፍቱውን ክዝመት ስቁል ክርኢ የብሉን ስቁል ክርኢ ጥራሕቲ ይኮነስ ቁቋጻጸር ይዘለዋ እዞም አካላት በቃ አውቀ የለም እዩ ጭካኖኦም አውቀ የለም እዩ ስለዚ ሓፍቲ ትግራይውን ተወሰደውን ክምለስ ንኸይወሰድውን ክቃለስ ኣለዎ ህዝብ ትግራይ ማለት እዩ ስለዚ እዚአን ክቃለስ ኣለዎ ሕዚ ሃይማኖት መራሕቲውን ይቃለስ እዮም ዘለዉ ሃይማኖት መራሕቲውን ምክንያቱም ካብ ቤተ ክርስቲያንውን ከይዶም ይወስደለዉ ካብ መስጊድውን ከይዶም ይወስደለዉ ስለዚ ካብቲ ቤተ እምነትውን ደፊሮም ምክንያቱም እንታይ ንዕኦም ያው ምንም ማለት አይኮነን ቤተ እምነት ደፊርካ መንእሰይ ገፊፍካ ሙሳድስ ምንም ማለቶም አይኮነን ሓድሽ ነገር ስለዚ አይኮነም ማለት እዩ ቤተ እምነትውን ይወስደለዉ ነታ መዓልታዊ ስራሕ ክረክብ ናብ ስራሕ ዝወፀ መንእሰይውን ካብ አገፊፍም ይወስደለዉ ክዛናጋዕ ዝወፀው ናብ ገዝኡ ተዓፂ ይኽዕል ማለት እዩ ክዛናጋዕ ዝወፀ መንእሰይውን ይወስድወለዉ ካብቲ ተፈናቀሉውን ትጭድናይ ጫፍ ጭካኖም ካብቲ ተፈናቀሉውን ይወስድወለዉ ወላት ሱዳን ተፈናቀሉ ዘለውን እኮ እዩ ስለዚ መንእስ ትግራይሲ መንእሰይ ከይገድፉ ማለት እዩ እንደምን ኢሎም ገዛውን ተመዝጊቡ እዩ ኩሉ ካብ ላዕሊ ስጋዕ ታሕቲ ተመዝጊቡ እዩ ልዕሊ 15 14 ካብ 14 ልላዕሊ ኩሉ ተመዝጊቡ እዩ من أبطابيا خندي من أسيكم زلوا أبحد طابيا أبحد وردا تمزجيبو وزيد أرني فما تقرأ حدا من أسيون كي يترف حدا بحد وجناي أتوت منجي تمن أسينا أتوت منجي خينو بحد وجن دما نتقص عليه علامهم أن مسخع قبل علمان أسي تقرأ يوم جكنا زجكنو زلوا مالتي سلزي نزيون حد زلو أب حد زلو خمتي تودي وزق على زلو تنا حزب معبل نسوق قاصاص على الله لعل حزبي بفصم لعل حزبي حيل زلو يلن ولا فيدرال منغستي يتوكان تنبل نيرنا لعل تنايف حزب تقرا حيل خوونه يقلن ولا طرنت تجمير بدرون انتن كولوميان تولون لعل درون اون ايوتناي تقرا حزب حيل سلازي نسو طرح كاي مسلكي تنعوم طرح نموغا طرح كاي مسلكي صباح نغو مچو بايتا لمن صافون مچو يزخون صباح نغو نسرحو سراحتي اون مچو يخون بزب انت خوينو بناي وعلو قال سنت خوينو مخنياتهم تنكولم بزغبا افليتو
لعل كلن قدم كلن صلايኦም من مخانهم أنصيرهم أو اندحر أو اندحر دأ تراباريوت حزب معبل دحر تلعيلو نصبحون مچو ስለዝኾነ تناي حزب معبلون خقصاصل ኣለዎ بفላይ بحدنتنا زفطرو زلو حزب تግራይ أوزي كل تناي اللي تغارون كقالسو والله خقالعو والله مزي أمونغنا زفطر زل فلالاي قليل كيመስለኪ أو كل يأتي بايزوي كبابياونت كبابياونت بعلمهم صيمو أفتز صقملهم غيزيم دما يتقومላለሁ ሃይማኖት እውን بتمساسالي أمونغناون بهايማኖት كنفላለ بهايማኖት تناي خصوم ዝግበር ዘሎማ ካልእ ከይመስለኪ ኣብ ትግራይ بهايማኖት ተፈላልዩ كل ግዜ እናተጠራጠረ ክነብር እምበር بعلم ዝተገይሩ ዘይፍለጥ ኮዩ ተገይሩ ዘይፍለጥ እዮም ዝገብሩ ዝቶም ናይ መራሕቲ ሃይማኖት ብናይ ባዕሎም በትናይ ሃይማኖቶም በትእምነቶም ኣይኮነን ዝገብርዎ ዘለው ማለት እዩ ሬሳኻስ በዚ ቅድስቲ ከተማ ስለዝኾነትስ በዚ ሬሳኻ ከይሓልፍ በዚ ከይጨነኒ ከይሓልፍ ኣርሒቅካ ቀወሮ ዝብል እምነት የለን ከምዚ ዝበሃል እምነት የለን ኣብ ትግራይ ግን ንምንታይ ይፈጥረለው ኣብ መንጎ እምነት እውን ኣፈላላይ ከልዲ ኣብ ትግራይ ውሽጥ ጥራሕ ከይመስለኪ ካብ ትግራይ ወፃእ ዘሎ ትግራዋይ እውን ብሰላም ከይነብር ስለዚ ካብ ትግራይ ወፃእ ዘሎ ትግራው ኦርቶዶክስ ይኹን ካብ ትግራይ ወፃእ ዘሎ ሙስሊም እውን ኣብ ጥርጣሬ ውሽጥ ዝተመስረተ ርክብ ክህል እዮም ዝገብሩ ዘለው ባይታ ስለዚ ህዝቢ ትግራይ ብሃገር ደረጃ እውን ተቐባልነት ከይረክብ ክጥርጠር ሕዝውን ትናይ ቀደቀድ መሕዝ ከይኣኽለዮም ኣየሰማዩ ሕዝውን በዚ ዝገብርዎ ዘለው ኣብ ህዝቢ ትግራይ ኣፈላላይ ንምፍጣር እዩ ስለዚ እዚ ንቕሕና እንድሕር ተቃሊስናዮ ኮይና ህዝቢ ትግራይ ተነቂሑ ሃይማኖት መራሕን ተነቂሑ ባዕላ ተቃሊሱ ከስተኻኽሎ እዩ ኣውዚ ግን ትናይ ትግራይ ኢሊት ናይ ግድን ብደንቢ ኣስተውዒልና ዝዘርእዎ ዘለው ሕዚ ዘርእዮም ዝገድፍሉና ዘለው ሕዚ ብደንቢ ብጥልቀት ክንሪኦ ኣለና ብጥልቀት ርኢና ድማ በቢጊዜው ፊት ለፊት ሓደ ኮይና ነቃለሰለና ብፍላይ ሓድነት ይሕዝ ዘዋፀና ብስሩ ናይ ትግራይ ፀገምማ ናትና ፀገም ቅድም ኩሉን ልዕሊ ኩሉን ክንፈትሖ ንኽእል ተጋሩኢና ንሕና ፊት ለፊት ከይተሰለፍና ንሕና ፊት ለፊት ከይተቃለስና ንሕና ፊት ለፊት ለህዝብና እንድሕር ዘይወገና ምንም ትርጉም ዘለዎ ይኮነን ታኻለ ኣርቲፊሻል ይዝኸውን ሕዚ እውን ሓድነትና ኣጠናኺርና እታ ዘላ ፀገም ከምታ ናይት ማሊ ክንፈትሓ ንኽእል ኢና ዝብል እምነት ኣለና እዚ በትናትና ወገን ማለት እዩ ግን ፌደራል እውን ሱቕታ እንታይ እዩ ሱቕታ ትዕግስቲ ጽቡቕ እዩ ትዕግስቲ ንጦርነት ከምቲ ንሳቶም ልህንደድዎ ኣለው ንጦርነት ምህንዳድ ምንም ትርጉም የብሉን ሻላ ትዕግስቲ እቲ ጦርነት ዓሚ ክጅመር ተሓሲቡ ብዙሕ ነገር ፈቲኖም ኣይኮነን የተጀመረን ኣብ መረፃ እውን ተንተባቲቦም ነታ መረፃ ምክንያት ገይሮም ቅቡልነት ዘለዎ መንግስቲ እንተሃልዩ ሓደጋ ክገጥመና እዮም ስለ ዝበሉ ተንተባቲቦም ኣይኮነሎምን ተነኣሰ ትመረፃ እውን ኣብ ተመስረተ ኣብ ዕግርግር ዝተመስረተ ክገብርዎ ሓሲቦም ነይሮም ኣይኮነሎምን ካብ ኣቐፂሎም ድማ ተተባቲቦም ኣብ ክረምቲ ክጅምርዋ ድማ ተነኽረምቲ ድማ ትብርዕን እያ ዘላ ትጦርነት ዳርጋ ይብርዕን እዩ ዘሎ ብቃልሲ ህዝቢ ትግራይ ማለት እዩ እዚ ይጽብቕ እዩ ትዕግስቲ ማለት እዩ ግን ሕዚ ግነደ ትጽውዕላያ ሕዚ ግነደ ትበክላ ኮደ ውላዳካ ሕቁፋ ወሲዶምላሲ ትበክላ ፊት ለፊት እኮ እያ أو في تلفيتاسي أفهمز النهالو النارئت تعاتقوم النارئت مالتيو أجنبل جيرهم تعاتقوم النارئت ولا يقتلون لا كأمن تدرب الله إن كوزي اللي علي مالت دمس أنت زي كوينو أمريكا دمس الناخونت همان رايت دمس الناخونو حورات أوروبا دمس الناخونو وا تناقصت دمسي أجوها حزب تجراي قال سخك قصاصل أو قن خاينا كل كتاتل لخيلك أو كنا مهاب نمنتاي مغنيات متهزبي هو perception ولا نايبو على perception مالت ميس perceive كيغورو تهزبي صباح نقول نقورو قالسي صقاح نقول مس فيدرال كوين زغورو قالسي نيجاتيف امباكت كيهلو مغنياتهم تمن سيلاوي دي لحدملو نابزي كو لحدملو مبر ننتن كو يحدمن حزب تግራይ ከነመን ዲል ጽውዕሎ ንሱዳን ይጽውዕን ሻዕቢያ ይጽውዕ ህዝብ ይድሕኑን ላይ ዝብል ዘሎ ፌደራል መንግስት እዩ ሕዝውን ስለዚህ ፌደራል መንግስት እውን ናይ ባዕሉ ግደ ናይ ህዝብ ድምጺ
ከዳምጽ ኣለዎ ናይ ህዝቢ ድምፂ ናይ ህዝቢ ኣውያት መልሲ ክህብ ኣለዎ ስለዚ ሱቕታ ነቲ ህዝቢ ዝህቦ ታይስሙ ኔጌቲቭ ታይስሙ ከይፈጥር ጥንቃቐ ምግባር ከድሊ እዩ እዚ ማለት ያው ፌደራል መንግስቲ የእትወን ዘሎ ታይስሙ ማለት ይኮነን ህዝቢ ትግራይስ እንከእዎ ከሎስ እንታይ ገደሰን ኢሉ ሱቕ ኢሉ ማለት ኣይኮነን ምክንያቱም ህዝቢ ትግራይ ተጦርነት ንኸይካየድ ዘርኦዮ ትዕግስቲ ዝገበረ ጻዕሪ ቀሊል ኣይኮነን ክናዋሕ ገይርዎ እዩ ስጋዕ ሕዚ ክጸንሕ ገይርዎ እዩ እዚ ድማ ነቲ ህዝቢ ትግራይ ዘለዎ ጥብቅና ዘርኢ ክኸውን ይኽእል እዩ ኢለ ይሓስብ ማለት እዩ እውን እንተ ዝኸውን ነይሩ ብዙሕ ነገር ፈቲኖም ነይሮም እዮም ስለዚ ግን ድማ ሕዚ ኸ ህዝቢ ትግራይ ይእወሎ ህዝቢ ከም ህዝቢ ይእወሎ ዝኾነ ነገር ክገብር ኣለዎ ኢለ ይሓስብ ህዝቢ ትግራይ ማለት እዩ ካብቲ ኢንተርናሽናል ኮሚኒቲ ድማ ሕዚ እውን እቲ ናይ ምግላጽ ስራሕትና ክንቅጽለሉ ኣለና እንድሕር ደኣ ካብ ተግባሩ ዘይቁጠብ እንተኾይኑ ድማ ናይ ባዕሉ ቀጻሊ እርምጃ ንኽወስድ ድማ ክንገብር ኣለና ትቃልስናስ ክንሕይል ኣለና ማለት እዩ ክሻዕ መዓዝ ኢዱ ንሰላም ክሻዕ ልህብ ሰላም እንተገይሩ ስያ ክሻዕ ልህብ ክሻዕ መዓዝ ንምድርዳር ንምዝረራብ ኢዱ ክሻዕ ዝህብ እንተዘየለ ድማ ኢዱ ንፍትሒ ይህብ ማለት እዩ በዚ የቢልና ነቲ ህዝቢ ትግራይ እፎይታ ንፈጥረሉ ዕድል ኣነ ሕዚ ምቹ ኩነታት እዩ ጊዜ እውን ኢለ እየ ዝሓስብ ካብዚ ላዕሊ እንድሕር ደኣ ጊዜ ሂብናዮ ግን እቲ ጊዜ ንዕኦም እዩ ዝጠቅም ኢለ ይሓስብ ነቲ ህዝቢ ትግራይ ግን ናጸልመተ ኸዲ ተመሊሱ ኩሉ ጊዜ መቸም መንእሰይ ክሻዕ ክንደይ ክሕባእ ኣዲስ ኣበባ ክንሻዕ ክንደይ ክነበር ክንደይ ተሰዲዱ ክነበር ክንደይ ሻዕ ተጸጊዑ ክነበር ክንደይ ሻዕ ካብ ስድርኡ ካብ ቤተሰቡ ካብ ስርሑ ክንደይ ተሰደተ መንእሰይ እዩ ዘሎ እዚ ማለት እዩ ክንደይ መዓልቲ ክነበር ክንደይ ኣብቲ ትግራይ ውሽጢ ተሓዊኡ ክነበር ትግራይ ታደ ትግራይ ክንደይ ሻዕ ስለዚ ትዕድል ሕዚ ናትና እዩ እንተዘይለ ግን ተዓፈነኦም ተፋሽሽታዊ ስርሖም ግን ክቕጽልዎ እዮም ድሕር ናትና ቃልሲ ዘይሓየለ ናታቶም ዕድል እንደገና እንትን ከይብል ግን ኣብዚ ኩሉ ክቃለስ ኣለዎ ዝብል እምነት እዩ ዘለና ማለት እዩ ህወሓት ጽምዶ ብዝብል የካይዶ ዘሎ ምንቅስቓስ ከመይ ትሪኦ ንህዝቢ ትግራይ ዘለዎ ጽልዋ ከመይ ትሪኦ ያው እቲ ጽምዶ ትዕላምኡ እንታይ ከም ዝኾነ ትድልየትን ባህግን ንምንታይ ከም ዝተሓሰበ ግልጽ እዩ ያው ብተደጋጋሚ እውን ኣብ ዝተፈላለየ ሚድያ እናገለጽክዎ ዝመጻኸ እዩ ካልኦት ከምዚ ኸማይ ናይ ሰላምን ናይ ለውጢ ደለይቲ ኣካላት እውን እናገለጽዎ ዝመጹ እዩ ተመሳሳሊ ኣረኣእያ ኣለና ተመሳሳሊ ኣረዳድኣ እዩ ዘለና ናይ ጽምዶ ቅዋም ማለት እዩ ሕዚ እቲ ጽምዶ ንህዝቢ ትግራይ መጀመርያ ሓደጋ ምዃኑ ግን ሓደጋ ከም ዝኾነ በቃቲ ሕዚ ተፈጢሩ ዘሎ ጽምዶ ናይ ጥፍኣት ጽምዶ ምዃኑ ናይ ጦርነት ጽምዶ ምዃኑ ሕዚ በቲ ናይ ሰላም ውዕሊ ፕሪቶሪያ ፈሪምና በቲ ደም እንደገና ናይ ጦርነት ጽምዶ ተፈጢሩ ማለት እዩ ስለዚ ኣቐዲምና ተናጊርና ነርና ኢና ጽምዶ ናይ ጥፍኣት ጽምዶ ምዃኑ ማለት እዩ ንሳቶም እንታይ ይብሉ ነይሮም ኣይ እዚ ናይ ጽምዶ እዚ ናይ ሰላም ጽምዶ እዩ ህዝቢ ትግራይን ህዝቢ ኤርትራን ኣሕዋት እዮም ስለዚ ሰላም ክንፈጥር ኣለና ምስ ጎረባብትና ልክዕ ከምተን ናይ ካልኦት ክልላት ምስ ካልኦት ሃገራት ሰላም ዝፈጥራሉ ርክብ ሰላማዊ ርክብ ዝፈጥራሉ ከም ኣተኒና ርክብ ንፈጥር ዘለና ዝብል ምልዕዓል ነይሩ ተስታውስ ነርክት ፕሮፓጋንዳ ማለት እዩ ግን እቲ ውሽጦም ግን ንፈልጦ ኢና ምክንያቱም ሻዕብያ ብምንታይ ከም ዝተጻልአ ስለንፈልጥ ማለት እዩ ተኸሊፈ ከም ዝበለ ጌም ኦቨር ከም ዝበለ ኣብ ህዝቢ ትግራይ ዘውጽሖ ክንደይ ናይ ግፍዕ እውን ፍሉጥ እዩ ሰላም ዝተፈረመ እንደ ጽልኢ ከመይ ከም ዝተፈጠረ ኩሉ ስለንፈልጦ ነዚ እውን እውቅና እውን ይሃወ ይቅርታ እውን ይበለን ስለዚ ትመጻመደ ድማ ብኸመይ ከም ዝጻመዱ ዘለዉ እንታይ እዩ ዕላምኡ እዚ ገዲፍናዮ ህዝባዊ መሰረት እውን የብሉን ሕጋዊ መሰረት እውን የብሉን ስለዚ ዝጽምዶ እዚ ኮነ ተባሂሉ ዝተፈጠረ ጽምዶ እዩ ኢልና ተቃሊስና ብድሕሪኡ ናብ ምንታይ ተሰጋጊሮም ያው ሓይሊ ፈጢርና ኢና ደጊም ግጠሙና ዝገጥመና ኣካል ብሓይሊ
يقطمنا نحن أين حيالات زبل معناتها مس شعبيا ونصمد فتيرنا مس فانون مس شنيون مس سودانون مس قبصون مس الشباب وزته صمد سلازي فطرنا حيلنا حيلن حصين كوينو يحزي سلازي خقطمنا زدلي أكل انتحليو أخل تسمن أخل تورحي كنودو نخيلينا زبل فتيرهم مالتيو حدزي كاوت ناي سلام وعلى بريتورياون سلام سلازبل سلام بتي ناي طورنتيو ناي طورنت اليانسيو اتي دما سلام يزبل سلازي نسلام سلازي يكون علاموس ونقبلوا ويدليو نسون كم مجمرات حزمنا تعانقفو مزيوم تعانقفو قلتلو فيدرال كا انتن كوينو مالتي يكون بزبله صقن نساتهم دما نتعانقفو مزيوم اما جرش دما ያው ንሱ አውጀምዎ ማለት እዩ ከም ዝፈረሰውን አውጀምዎ ነጨረሻ ድማ እንታይሎም ብስሩ እንተናይ ፕሪቶሪያ ጊዜ መግዝእ ማለት ንጦርነት ንምድላው ጊዜ ስለየድልዮም ስለዝነበረ ጊዜ መግዝእ እዩ መጨረሻ ምድላው ምስወደው ተናይ ጊዜያው መምሕዳር ካልእውን ጊዜው ምስወደው ጠቅላላ ቤት ምክሮምን ማሊሶም ንሕና መንግስትና ኢሎምውን አውጀም ስለዚህ እዘን ከይድታት እዚአተን ታየን ዘርያ ካብ አንተ ወትሒዙ እትጽምዶ ንጦርነት ከም ዝኾነ ንጥፍአት ከም ዝኾነ አርዩና ማለት እዩ መጨረሻ ከይድ ድማ ህዝብ ትግራይ መጀመሪያ ተደናገረ ይነበረን ክባህለ ይካልን ተደናገረው ነይሩ እዩ ህዝብ ትግራይ ግልጽ ላሆነሉ መጽዩ ግልጽና ሆነሉ መጽዩ ካብ አቶምና ተነጸለ ከይዱ ንምንጻልውን ጠቂሙ ማለት እዩ መጨረሻው ድማ ናምንታይ ከይዶም ናፍታ አፈኖም ናፍታ ኻለኦም ከይዶም ስለዚህ ትዕምቆተን ስፍሓተን ጭካነኦም በአዋጅውን ክግለጽ ገረምዎ ትዕምቆተን ስፍሓተን ጭካነኦም بتجبار حزب تجري وانتقيساملو أبكر مدون كحقفة ودا منتيلمو أي ابننا ولد نابقيت النا بعد تمكنا رخيادة تمكنا زاد من النادر بيت كلن النابلس تطو كاسي ولن تطو باللاز بالحيل كاسي ترخبا إن اتجاف كانوا من النار أي مسكادة حزب تجري حزي كل ترديوه اتتصمدو نعم تاجمد تلويا لا كسادم أتيا مالتي تايز بال نفاي حمخش تسيا تمليسو لو زمانو يبال هذه تا حمخش تزنفيوا كيدا تمليسا نو زمانهم كوين الله مالتي سلازي حزت أمدز بحال نجرون أي صرحن نحزب تجري مجمرة يا وتمكرون ويحلوا نو يحتمكره حمشت نسلست 4 عامتس حمشت عامتس منجستي يقولوا فيدرال ركب يقولوا خندي من اسي كمز سدس زلو حزب تجري كندينا كمز تبتاتنا خمس يكون غيروي كنبتاتن عقم تجري كبتاتن غيروي كن زرو كن خيدو نطورنت دخوني حسيوم نيروم تا طورنت تجري نديم كغورو حسيوم نيروم اتمن اسي دما ناو طورنت دخوني كغدو حسيوم نيروم انتنا اسزي كنا وحغيرلو حز دما نا مترف طورنت ناي مبرعان عدلو نابزلا على ناي مبرعان عدلو يزلا على خوخون غيرو ولو مالتي ስለዚህ ታናይ መጀመሪያ አቅዶም ታናይ መጀመሪያ አላማውም ናይ መብርዓን ዕድላ ለለዓለ ገይሩ ወይት ጾምድ ሕዝ ማለት ይተመከራ ወላ መከራ ህዝብ ትግራይ ወላ خنوح ይግበር ግን ናይ ለዕሊ መከራ ድማ ጦርነት ዝኾነ ነይሩ ጦርነት ናይ ምትራፍ ዕድሉ ጦርነት ናይ ምትራፍ ናይ መብርዓን ዕድሉ ግን በተናይ ኢንተርናሽናል ናይ ዲፕሎማሲ ውን ስለዝወደቁ በዲፕሎማሲ ኦረድ ወዲቆም አኽንቱፍ ተባሂሎም ምስኻትኩም ጻረ ህዝብ ኢኹም ተባሂሎም ንህዝቦም ዘይኮኑ ንኻልኡን ክትረብሕ ይትኽእሉን ተዓገሱ ስነ ስርዓት ጎሩን ተዘይ ተዓጊስኩም ድማ ክነርእየኩም ኢና እዮም ተባሂሎም ምክንያቱም ጫና ክንፈጠሪና ናይ ምድርዳር ዓቕምና ከዓቢ እዩ ስለዚህ ንሕና ዝወልናዮ መንገዲ ክኸይድ እዩ ዝበልዎ ዝሓሰብዎ እዚ ፈሪሰሎ ፖለቲካዊ ቅቡልነቶም እውን ህዝባዊ ቅቡልነቶም እውን ሕጋውነቶም እውን ኩሉ ሲኢኖም ኣለዉ ማለት እዩ ስለዚህ ትናይ መጨረሻ ዕድል ትናይ ህዝብ ትግራይ ዕድል እዩ ዝዓቢ ዘሎ ማለት እዩ ስለዚህ ከይዱ ትናይ ጽምዶ ዕላማ ዝነበረ ትድልየትን ባህግን ዝነበረ ኣነ ናብ ምምካን ናብ ምብርዓን ዕድሉ
نعبي تتقاليسنا يجن تتقاليسنا كلاتنا بحبار تتقاليسنا تهزبون انتقاليسنا يون تدقفنا يو قون تتسلفنا كله تقراواي هوي لندحر تلعيلو نايم برعان عدلو بطعمي الزلع عليه ازي برعينو مالت دما توانا سقاتنا طورنتيو زترفوا العدل الزلع عليه يوزبل امنات علن مالتيو أبتخلل نباري سلام لمعز حالن قصالن زلونا المع سراحتن مكيادن أب قصالن تحصل حلوون كامن كان تاكسبين جدا ያው ትቅድም ኩሉን ልዕል ኩሉን መጀመሪያ ዘልዕልክዎ እዩ ህዝቢ ትግራይና ይሕልውና ሓደጋ ናብ ዝለዓለ ደረጃ ይሕልውና ሓደግኡ ናብ ዝለዓለ ደረጃ በፂሑ ኣሎ እንተሓዲሩስ ከመይ ኢለ እየ ዝውዕል እዩ እንተውዒሉ ከዓ ክሓድር ድየ እዩ ዝብል ኣብ ዓብዪ ጭንቂ ኣሎ ኩሉ ሰብ ጭንቂ እዩ ዘሎ ኣብዚ ሕዚ ሰዓት ከመይ ኢሉ ከም ዝውዕል ጦርነት መዓዝያ ተጀምር ወደይ ደኾን ክወስደለይ حزت غربيت نغربيت يطراطر ازي دخون كتقومل يخون تمن اسيون لاو لخدو ጨኒقو አደውን ተዝኾነ ላ ተመሊሳት ወዳስ ላ ማህፀና መጥቶቶ ተዝኾነ ላ ነይሩ ናብ ማህፀና ከተእትወ ይتصلነ ብዙሕ ሰዓት ውላዳ ማለት እዩ መገዛ ውላዳ ማለት እዩ ስለዚ ኣብ ፀበባ እዩ ዘሎ ህዝቢ ትግራይ ኣብ ጭንቂ እዩ ዘሎ ህዝቢ ትግራይ ቅድሚ ኩሉን ልኩሉን ድምጽ ዝኾነ ኣካል እዩ ዝደል ሕዚ ድምጽ ዝኾነ أبيت الزولو خصوع كله يصوع له حزب تجراي يبكر له حزب تجراي نبعته زحب سله يزدل حزب تجراي نبعته من يزحب سله حزي سلازي أنا حزب تجراي حزي كم تجارو حدا نخون له أمت عنده وزجلس كلكي حدا نخون له قدم كله لعله كلنا حدا نخون له التجمير زلق علسي تبب خباب إزجبر زلق علسي كم تم كره حزنا له كل بوليتيكا بارت هذا ما بب ودابنا تحت ورينا أو كل خقاص أصل إن صار قفا بب خباب ودابة خفطر صار قفا ودابة يفطر مالتي أبحنت طابيا ما تم زقفو وحداتيو أبحنت طابيا جن 3 شهر 4 شهر حزب الله سلازي زي 3 شهر 4 شهر حزبي ولا مسكفتو وصيو هو قبل الله حدا من اسيك وصدو خمص كله كل من اسي كل حزبي حبريتا وداو نرخيو كله ادا نايت حنت ادا ودا خوسد كله كل ادا ختبكل لو ختاول لو ختقالس لو كم تجميرات تازلا حزون كم ايخ تقالس لو كم زي اجرنا من اسينا كنا ترفينا سلازي زما عبل زي زمرح زق على سدما استودبه كابل على سقا تحتي حيل يدل مالتيو حيل يدلي تمل على يد الحزون كل دمس حزب تግራይ كخون الله كل مالتي كل تግራዋይ كخون الله ويلي يحس مالتيو اتخال اتقالسي حزب تግራይ زق على سزله نبينو طرح يكونن تاد تግራይ نبينا طخو يكونتن تقالسلا ند هاجرون ندن اب ኢትዮጵያ ዘለው አደታቱን ያተቃለሰላ ጦርነት ተጀሚሩ من اسي تግራይ طرح يكونن زموت من اسي بهاجر زلون يزموت ناي كالو تد وداون يزموت تبهت حزب كم حزب تግራይ زقالس زلو ناي حزب ኢትዮጵያ ቃልሱውን እዩ ስለዚህ حزب ኢትዮጵያውን ድምጽ ይሁን ድምጽ ኾውን አለው በውዳውታ ተብሉ በትካላት ተብሉ ፌደራል ትካላት አለው ናይ حزب ኩልና ዘለውን ፌደራል ትካላት አለው እጆኻ حزب ትግራይ ጎን خلنا ተቃለስ ቃልስ ዝዕወት صقم كاز فتح قد مخلون لعلو خلون بواخايو ترى فدما نسعب لنا وقلنا خلنا إلو وقلنا وون كبلو تقالسي ناي هاجر قالسي يكون زلوا ناي كل قالسي يكون زلوا إثيوبيا ويانينا ناي حزب إثيوبيا حفت إز ناي تግራይ حفتي ناي هاجر حفتي ناي هاجر حفتي ناتوق عزا لاب كالوت عدت السقاقر زلوا سلزي ازي اب قمه تاتي كل يخقال سلوا حزبي من اسي تግራይ من اسي زي بالله ناب سودان زخر زله بدولار زشوت زله ኢትዮጵያ من اسي ስለዚህ كل من اسي ኢትዮጵያ እውን ክቃለ ሰለው አፍት من اسي تግራይ አፍት ህዝብ ትግራይ من اسي ኢትዮጵያውን ጠጠው ክብል አለው ድምጽ ይኹንና ነት ህዝብ ትግራይ ኖ ክብል አለው ስለዚህ بخمس يبلنا كنا دحن نخلينا تناي هلونا تحزلو تناي قفا مالتي تزقففون كملس اتزلون كدحن كلون تخق على سلو مالتي تخالق انا كله مالت حزن الساتم
أوزي وصيحهم الله بت علامة مسارات تخفى أسرحهم أوزي وصيحهم الله فتنا ما تجرش وصيحهم الله مالتي كيدهم مالتي أزي علامة مفت ما تجرش وصيحهم وزلوا عقم سلازلوهم بقعات سلازلوهم نهز بدقاف سلازلوهم أيكونن تلهم بزخانة من قدي ودو بزخانة من قدي ليتن كترن مخنياتهم نايولكم هلون الناس سلازخانة نايموتن حياتن سلازخانتهم سلازي صرحية سلازي اتي خالق زل أكلون تلهم بزخانة من قدي حزب تقراي ندحنا له قدم أي درجة ما أخل أي درجة ناينوح جيزي تلمي تلهم بزخانة من قدي نمر حلون تزي حالنا بوليتيكا ومداي بإيكونوميا ومداي بمحبرة ومداي قدم ساعة لحلوة فنوتك وي رود ماب انت زي هاليو اكد انت زي هاليو منم ترقم زلو يخونن تقالسي سؤال كبوعوع زعوتنا حزب قالسي يلن نساتهم بزخونه نجر بزقور ندنقص كاننا وصخا بتزارو وزربات راح نمقلع يطقم يخون نعاتهم نمقلع نتهزبو نمنقح يطقم يخون كن زلاق زخونه ناي حزبي عاوت كن كمصاي يخلن زلاق يخونن حزت زنزحو زلو نقصالي سرحتهم بايتا زنصفو زلو نزو يزنقس تلهم بزخونه منقد انت زي كدنايو بدحريهم زلو يتعوي حدقه تنصفهم لنا زخد زلو ايو تزعوي حدقه تبدحري زلو كرايس مانج ناي مغبار عقمي كاب حزيو اندحر دا زي اكيدنايو نعوم نوقدلو بيناي منقد إنا نوقدو حدا من سينا ندحنلو هزمنا ندحنلو نعم سوقدنا خنتي عينت أكايد أي زلونا كمي غيرنا إنا منقست غن مسرت تعينت منقستي إنا غن مسرت هزب تقراي كمي غيرنا إنا مس فيدرال منقستي خوينا خنسرح تعينت يركب كلونا زلوه زبل كل حد أكل تلهم بزخونه منقدي ناي نوحين ناي حاتصيرن ناي مأخلين أوصي أنت زي كيدو سؤال كابها بترخب بقت عم تنصافيفك زمت صلوتي أيهلن تخال أيضا حزب مسرت حزب تقراي زلمة دما مسوعلو مسرت كله حبري تخرج كله انت هادي مزقورن ساتهم حبري تاني خيرك بكويهم كل طغلالات تدلاي لو تدلاي سلام صرقرق بلا موصيهم وزلوكو أفتح حزب تخكلني حبري تخيرك ومو كيك على سميو كي نصقوميو معناتهم تاناتهم بتدقاقامي زدقموا بروباغندا نسات راح كيتوصق هوا امرؤ ايوم كو زغورو زلو سلازي انحنا دما نزي بنتريت غيرنا نافت حزبي ان اتولو عدل سكا تحتي انت زي زرقحنا تحزلو ناي حزبي منقصقاسون كبرعني يخليو تطورنت مبرعان تيكونست ناي حزبي قال سون ناي مبرعان عدلون قليل يخونن مالتي سلازي تلهم بزخونه منقدي قصالنت بزلوا منقدي بزتودب عقم خودب بلنا عقمتاتنا ون ودب بلنا افلالاي زحلي حل بزي قدس امناي حزب تقرنا امناي حزب تقراي حلونا حاجه يقبرنا ايبنا حل تقراي حلونا مالتي نزي بزقرف منقدي كلنا تودبنا انت خيرنا ان وفينت مالت كوميتمنت انت زي حلو منم ترجم زلو ايكونن سلازي قلقلي مخنياتهم كومفورت زونو اب حدا كومفورت زون اتيو بشم لوطي تحابيخا ناي منبار خيهلي مفتاش سلازد يزي زقرو زلو بشم لوط تشفين كان ناي لوط ليكونكاس تشفين كان ناي منبار كيهلي اوزي كاو وصينا زلنا اكلاتون كيهلي وشطنا فتشنا داقم نزعدل زي تطقيمنا حزب تقراينا كمي غيرنا انا خندحن زبلغن كلن ودابتات ناي تقراي بارتات كلن وشطن ريئن سقع تحتي زورد تلمي كلونا لو تلم بزخونه منقدي كنمرح لنا يبل حساب لني فيدرال منغستون نتقراي زدحنلو منقدي كحنصص الله ايه زبل تقراي زدحنلو منقدي مخنياتهم ناي تقراي مكرا ناي حزب منكر ناي كل مكرا ايو ناي هاجر مكرا ايو ناي هاجر سقا ايو سلازي كالاي كعتزنا زحو زلو بروباغندا صلاي خايو كطفاك ايو خقبرك ايو خدننك ايو زلو وزلوون نزي زقرف نزت حساسبا زي زوص بتكبر فيدرال منغسون
ንህዝቢ ትግራይ ዝሕክመሉ ንህዝቢ ትግራይ ዘድሕነሉ ትልም ዝኾነ መንገዲ ክህልዎ ኣለዎ ዝብል ማለት ትካላዊ ማለት እስካብ ላዕሊ እስካብ ታሕቲ ዝተወ ውዳበታት ዝከታተላ ማለት እዩ ስራሕ ትትልም እሞ ንዑ ዝፍጽም ድማ ካብ ላዕሊ እስካብ ታሕቲ ምፍጻም ጥራሕቲ ኣይኮነስ ምፍጻምን ዘይ ምፍጻምን ዝከታተል ዝግምግም ሓይሊ እውን ካብ ላዕሊ እስካብ ታሕቲ ክህሊ ኣለዎ ኢለ እየ ዝሓስብ ካብዚ ወፃኢ ንኸድ እንተኾይና በዚ ሕዚ ንኸደለና እንተኾይና ግን እቲ ቃልሲ ናይ ምብራህን ዕድሉ ዝለዓለ እዩ ንኣገሳት ትግራይ ተሕልፎ ክሕልፎለን ምንትንዶ መልእኽቲ ተሃልይክን ደቀን ኣለላ ኩነት ከይኾኑ ዝኽነ ኣደ ትግራይ ብበይና ክትቃለስ የብለን ከምቲ ናይ ቅድሚ ሕዚ ደቂ ኣንስትዮ ትግራይ ዝተወደባ እየን እቲ ልምዓት ጉጅለ ዝበሃል ዘሎ ናይ ልምዓት እዩ ነይሩ ናይ ልምዓት ጉጅለ ካብ ላዕሊ ስጋእ ታሕሊ ኣደ ትግራይ እንተወሲና ብጣዕሚ ሓያል ኣደ ትግራይ እንተወሲና ኣደ ትግራይ ሓቂ እንተፈሊጣቶ እንኳን ደንውላዳ ንኻልእ እውን ትኸውን ኣደ ትግራይ ስለዚ ኩሉ ኣደ ትግራይ ነዚ ሕዚ ዝግበር ዘሎ ግፋ እንተስ ብጣብያ እንተስ ብቁሸታ እንተስ ብልምዓት ጉጅለኣ ተወዲባ ክትከታተሎ ተወዲባ ክትቃለሶ እዩ ዘለዋ ትሕዚ ተፈጢሩ ዘሎ ማለት እዩ ኣብ ሓንቲ ጣብያ ግፋ እንተሪኣ ኩለን ጣብያታት እየን ክቃለሳ ዘለዋን ምክንያቱም ፅባሕ ንጎያ ናብ ባዕላ ክመፅእ እዩ ናብ ባዕለይቲ ስለ ዘይመፅእ ክትብል የብላ ኣብ መቐለ ዝፍጠር ዘሎ ኩላ ኣደ መቐለ ክትወፅእ ኣለዋ ኣደ መቐለ ጥራሕቲ ኣይኮነ ስድራ ከም ስድራ ኣቦ እውን ኩሉ ከምታ ገይረና ኣዝልመላ ከምታ ናይ ዕዳጋ ሓሙስ ትግበር ዘላ ዕዳጋ ሓሙስ ካብ ብቀደም ኣብ ዓዲ ጉዳም ኣብ ወጀራት ዝገብርዎ ዘለዉ ቃልሲ ቀሊል ኣይኮነን ዝገብርዎ ግፋን ፀረ ግፋ ውዳበታት ይፈጥሩ እዮም ስለዚ ኣደ ትግራይ ፀረ ግፋ ውዳበ ክትከውን ኣለዋ ሕዚ ናይ ልምዓት ጉጅለ ውዳበ እያ ነይራ ሓቀይ ናይ ልምዓት ሕዚ ድማ ታ ውዳበሳ ናይ ፀረ ግፋ ውዳበ ክትከውን ኣለዋ ኣደ ብኻልእ ኣደ ክትጭክን የብላን ብስሩቶም ዝገፉ ዘለዉ ዝገፍፍማ ኣብቲ ልምዓት ጉጅለ ዘለዋ ኣብቲ ጎረቤት ዘሎ ኣብቲ ከባቢ ዘሎ እዩ ንሳቶም እውን ብተመሳሳሊ ናብ ትክክለኛ መንገዲ ትክክለኛ ከም ዘይኮነ ጽባሕ ንግሆ ቂምታ ዘላቕ ዝኾነ ቂምታ እዩ ዝፈጥር ዘሎ ትገፋፊ ገፋፊ ጓል ኣንስተይቲ ክትኮን ትኽእል እያ ወዲ ክኾን ይኽእል መንእሰይ ክኸውን ይኽእል እዩ ጽባሕ ንግሆ ደምነት ካብ ወለዶ ናብ ወለዶ እዩ ዝሰግር ምክንያቱም ናይ ሓንቲ ኣደ ገፊፎም ክወስዱ ከለዉ እቲ ተወሲዱ ዘሎ ቆልዓ መን ከም ዝቀተሎ ከይዱ ማለት ናብ ሱዳን ከይዱ ማለት ስላም ሞት እንዲ ዝኸዱ ዘሎ ከምቲ ናይ ቅድሚ ሕዚ ብክብሪ ተሰዊኡ ተባሂሉ ይኮነን ሕዚ እንትን ክበል ምክንያቱም መን ዳርጋ ዝቀተሎ እዩ ስለዚ ደምነት ካብ ትውልድ ናብ ትውልድ ዝሰጋገር እዩ ዝፍጠር ዘሎ እዚ የብ ግምት ኣትዩ ኩሉ ግልጽ ክኸውን ኣለዎ ክጋለጽ እውን ኣለዎ ሽም ዝርዝር ክጽሓፍ ኣለዎ ሽም ዝርዝርና ተጽሓፈ ኩሉ ክፈልጡ ክግበር ኣለዎ ክጥንቀቕ ክግበር ኣለዎ ክጥንቀቕ እንተዘይክእሉ ድማ ኣደታት ኩለን ወለዲ ኩሎም በብጣቢኡ ዘለዉ ተወዲቦም እርምጃ ክወስዱሉ ኣለዎ ካብ ሞት ልነኣሰ ኩሉ ካብ ሞት ወፃኢ ኩሉ እርምጃ ክወስዱሉ ኣለዎም ነቲ ዝገፍፍ ኣካል ማለት እዩ ሕዚ እንታይ እዩ ትጸገም እቲ ዝገፍፍ ብረት ሒዙ እዩ ብረት ሒዙ እቲ ዝገፍፍ ዋላት መንእሰይ ሰብ ገዝኡ ዋላ ይሙት ካብ ሱዳን ከይዱ ዝመውት ኣብ ገዝኡ ይመውት ስለዚ እዚ ኣደ ትግራይ ከምኡ ክትገብር ኣለዋ ትኻልእ መንገዲ ድማ ብዝተኻእለ መጠን ድማ ውላድካ ምስዋር እዩ ማለት እዩ ስጋዕ እንደይ ማእኸን ሻዕል ኾነ ይኹን ጽባሕ ካልእ መዓልቲ ስለ ዝኾነ ውላድካ እውን ዕቃብን ምስዋርን ማለት እዩ ኣብ ምንታይ ይስወር ከመይ ይግበር እንደገና ብና ባዕለን ጥበብ ደቀን ከድሕና ኣለዋ ብዝኾነ ይኹን መንገዲ ሲ ኣደ ውላዳ ከተድሕና ኣለዋ ብጣዕሚ ኩሉ ክርድኦ ዘለዎ እዚ ግፋዚ እዚ ዝገብርዎ ዘሎ እዚ ንህዝቢ ትግራይ ንጽባሕ ንግሆ ናብ ድከቱ ዘእቲ ኩሉ ግዜ ብድኽነት ዘንብር መንእሰይ ዘብላ ህፃናትን ኣረጋውያን ጥራሕ ዘትርፍ ናይ ጭካነ ተግባር ስለ ዝኾነ ኩሉ ትግራይ ዘሎ ተወዲቡ ክቃለስ ኣለዎ በቃ መዓት እዩ ወሪድና ዘሎ መዓት እዩ ኮዚ ብዶላር መንእሰይ ምሻጥ ማለት መዓት እዩ እንተ ህዝቢ ትግራይ ሲ መዓት እዩ መሪዶም ዘለዎ ስለዚ ሃይማኖት እውን ብሃይማኖቱ ክቃለስ ኣለዎ ኩሉ ሓደ ኮይኑ ክቃለስ ኣለዎ ብኸባቢ ብሃይማኖት ብጾታ
بزخوان يكون بعد ما كيتفلالنا تودي وخقالس ኣለዎ ኣብ ጎን ታደ ትግራይ እውን ኩሉ ክስለፍ ኣለዎ ከምዚ እንድሕር ገይራደ ጽባሕ ንጎ ታሪክ እውን ውላዳ እያ ትሕልፍ ዘላ ናይ ቃልሲ ዓወት እውን ብዓይና እያ ትሪኦ ዘላ ማለት እዩ ክንደየናይ ንሰላም ከም ትቃለስ ክንደየናይ ንውላዳ ጽባሕ ንጎ ይትናሰሐን ታደ ጽባሕ ንጎ ይትናሰሐን ግን ድማ ብዝተወደበ መንገዲ በይና ግን ምንም ክትገብር ኣይትኽእልን ብዝተወደበ መንገዲ ተተቃሊሳ ግን ኩሉ ነገር ከተሸንፎ ትኽእል እያ ኣደ ትግራይ እውን ጀግና እያ ክትክእሎ እያ ኢላ እየ ዝሓስብ ኣነ ዓብዪ ተስፋ እዩ ዘለን ተጀሚሩ ዘሎ ዓብዪ ተስፋ እዩ ዘለን ማለት እዩ ትኻልእ እውን ኣብ ጎና ተተሰሊፉ እንተደጊፍዋ እቲ ቃልሲ ንቅድሚትን ናብ ዓወትን ክነሰጋግሮ ንኽእል ኢና ኢለ ይሓስብ ማለት እዩ يقنيل وزير كريم عدمي خليك نسلز مسافن دعم مسكن أنا واني قني الله دعم مسكن تملكتنا لما أنت مسوي زيرو كريم إبراهيم زنور الناس عن حزي مسل نيرو ثلاث خاطركم من عزينا أنا مسجد غاز أبلاس يوتيوب channel سبسكرايب دبر